ዜና መጽሔት። ዜና መጽሔት። ዜና መጽሔት። ዜና መጽሔት። ሰላም ዝኸበርኩም ሰማዕትና፣ ካብ 104.4 ሬድዮ FM መቐለ እንሆ ናይዚ ዕለት ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ፊልሞን በየነ፣ ብመዳይ ቴክኒክ ድማ ልኡል ኣውራነ ሓቢርና ክጸንሕ እዩ። ሰናይ ምክትታል። ኣርእስተ ዜና። ህሉው ምንቅስቓስ ዓውደ ኢንቨስትመንት ዞባ ደቡብ ትግራይ ትኹረት ዝገበረ ዋዕላ ፎረም ኢንቨስትመንት ኣብ ከተማ መኾኒ ተሳሊጡ። ብሰንኪ ጽንተታዊ ኲናት ኣብ ግልጋሎት ሕክምና ኣዴታትን ህጻናትን ዘጋጥም ዘሎ ጸገማት ንምቕራፍ ብፍሉይ ትኹረት ይስራሓሉ ኣሎ ክብሉ መተሓባበሪ ክትትል ሕክምና ኣዴታትን ህጻናትን ሓፈሻዊ ሆስፒታል ኩሓ ኣይተ መንግስቱ ለምለም ሓቢሮም። ማሕበረ ተጋሩ ሱዳን ጨንፈር ፖርት ሱዳን ብሰንኪ ኲናት ካብ ኣልፋሽር ንዝተፈናቐሉ ሱዳናውያን ወገናት ሰብኣዊ ሓገዝ ገይሩ። ወተሃደራት ቤኒን ዕልዋ መንግስቲ ከም ዝፈጸሙ ኣፍሊጦም። ናይ ዝብሉን ካልኦትን ዝርዝር ዜናታት ሒዝናልኩም ቀሪብና ኣለና። ሰናይ ምክትታል። ክቡራት ሰማዕትና፣ ፈለማ ሓጸርቲ ዜናታት ክነቐድም። ህሉው ምንቅስቓስ ዓውደ ኢንቨስትመንት ዞባ ደቡብ ትግራይ ትኹረት ዝገበረ ዋዕላ ፎረም ኢንቨስትመንት ኣብ ከተማ መኾኒ ተሳሊጡ። እቲ ሕዳር 28 2018 ዓመተ ምህረት ኣብ ከተማ መኾኒ ዝተሳለጠ ፎረም ኢንቨስትመንት ዞባ ደቡብ፣ ኣብ ራያ ኣብ ዓውደ ሕርሻ ኢንቨስትመንት ዘሎ ጭቡጥ ምንቅስቓስ ዘርኢ ዳህሳስ ቀሪቡ ተዘትዩሉ። ኣብቲ ንምይይጥ ዝቐረበ ዳህሳስ ዘልምዑን ዘየልምዑን ከም መርኣዪ ዝቐረበ ኮይኑ፣ ብሰብ ሃፍቲ ድማ ብድሆታት እዮም ካብ ዝብልዎም ጉዳያት፣ ዋጋ ታሪፍ መብራህቲ ምኽባር፣ ጸገም ጸጥታ፣ ጸገም ዕዳጋ፣ ቀረብ ልቓሕን ዘይምህላውን ካልኦትን ተላዒሎም እዮም። ኣብቲ ዋዕላ ዋና ኣመሓዳሪ ዞባ ደቡብ ትግራይ፣ ቢሮ መሬትን ማዕድንን፣ ቢሮ ሕርሻን ሃፍቲ ተፈጥሮን፣ ሓይሊ መብራህትን ካልኦት ዝምልከቶም ኣካላትን ከም ዝተረኸቡ ካብ ኮሚሽን ኢንቨስትመንት ትግራይ ዝተረኸበ ሓበሬታ የመላኽት። ማሕበረ ተጋሩ ሱዳን ጨንፈር ፖርት ሱዳን ብሰንኪ ኲናት ካብ ኣልፋሽር ንዝተፈናቐሉ ሱዳናውያን ወገናት ሰብኣዊ ሓገዝ ገይሩ። ኣብ ፖርት ሱዳን ዝርከቡ ተጋሩ ኣብ ከቢድ ጸገም ኮይኖም እውን ምስ ሱዳናውያን ዘለዎም ሕውነቶምን ፍቕሮምን ንምርግጋጽ ዘበርከትዎ ሓገዝ ኣዝዩ ዘኹርዕ ምዃኑ ገሊጾም። ብሰንኪ ሕድሕድ ኲናት ሱዳን ካብ ኣልፋሽር ካብ መረበቶም ተመዛቢሎም ዝመጹ ኣብ ፖርት ሱዳን ዝርከቡ ተመዛበልቲ ኣሕዋትና ሱዳናውያን ጸገምኩም ጸገምና እዩ ብምባል ብሽም ማሕበር ተጋሩ ሱዳንን ብሽም ማሕበር ተጋሩ ጨንፈር ፖርት ሱዳንን ዝተበርከተ ሓገዝ ዋላ እኳ እኹል እንተዘይኮነ ሕውነትና ንምግላጽን ኣብ ጎንኹም ኣለና ንምባልን እዩ ክብሉ ምክትል ኣቦ ወንበር ቦርድ ማቱስ መምህር መብራህቲ ሓጎስን ኣቦ ወንበር እቲ ጨንፈር ኣይተ ካሕሳይን ገሊጾም። ብ2,369,000 ጅኔ ሱዳን ዝተዓደገ 25 ኪሎ ጸባ፣ 150 ኪሎ ሽኮር፣ ኣርባዕተ ካርቶን ሩዝ፣ ሰለስተ ካርቶን ዘይትን ካልኦትን ዘካተተ እቲ ሓገዝ ንወከልቲ እቶም ተፈናቐልትን ተወከልቲ መንግስቲ ሱዳንን ኣብ ዝተረኸበሉ ኣበርኪቶም። ሕውነት ህዝቢ ሱዳንን ትግራይን ንምሕያል ብሓላፍነት ከም ዝሰርሑ እውን ገሊጾም እዮም ክብል ርክብ ህዝቢ ቦርድ ማሕበር ተጋሩ ሱዳን ኣቢሩ ኣሎ። ዜና ወጻኢ። ወተሃደራት ቤኒን ዕልዋ መንግስቲ ከም ዝፈጸሙ ኣፍሊጦም። ወተሃደራት ምዕራብ ኣፍሪካዊት ሃገር ቤኒን ንፕረዚደንት ፓትሪስ ታሎን ካብ ስልጣን ብምእላይ ስልጣን ከም ዝሓዙ ብቴሌቪዥን እታ ሃገር ኣፍሊጦም። ካብ ኤምባሲ ፈረንሳይ ካብ ቤኒን ዝተለኣኸ መልእኽቲ ከም ዘመላኽቶ፣ ኣብ ቀንዲ ከተማ ኮትኖ ኣብ ጥቓ መንበሪ ገዛ ፕረዚደንት ተኹሲ ከም ዝተሰምዐ ሓቢሩ። እቶም ወተሃደራት ብተወሳኺ እቲ ቅዋም ደው ክብል፣ ኩሎም መሬታዊ ዶባት ከምኡውን ክሊ ኣየር እታ ሃገር ከም ዝዕጸው ኣፍሊጦም። ብመሰረት መግለጺኦም፣ ሌተናል ኮሎኔል ትግሪ ፓስካል ወተሃደራዊ ባይቶ ምስግጋር ክመርሓ እዩ ድማ ተባሂሉ። ንፕሬዚደንት ታሎን ኣመራርሓን እታ ሃገር ብምንቃፍ ነቲ ዕልዋ ከም ዝፈጸሙ ገሊጾም ኣለዉ ክብል BBC ጸብጺቡ ኣሎ። ፕሬዚደንት ዩክሬን ቭላድሚር ዘለንስኪ ኣብ ጉዳይ ኲናት ሃገሮምን ሩስያን ኣብ ዝርርብ ድሕሪ ምጽንሖም መጥቃዕትታት ተፈጺሙ። ፕሬዚደንት ዩክሬን ቭላድሚር ዘለንስኪ ኣብ ፍሎሪዳ ንሰለስተ መዓልታት ምስ ጉጅለ ድርድር ዶናልድ ትራምፕ ዝተኻየደ ዝርርብ ኣዝዩ ሃናጺ ከም ዝኾነ ኣብ ዝገለጹሉ እዋን፣ ድሕሪ ሒደት ሰዓታት ሰፊሕ መጥቃዕቲ ተፈጺሙ። ብኻሊእ ወገን፣ ሚኒስትሪ ምክልኻል ሩስያ ኣብ ሓያሎ ቦታታት 77 ሰብ ኣልቦ ነፈርቲ ዩክሬን ከም ዘውደቐ ገሊጹ። ብቐዳም ኣብ መዛዘሚ እቲ ድርድር ምስ ልኡኽ ትራምፕ ድሕሪ ምዝራራቦም ንሰላም ቆራጽነት ከም ዘለዎም ገሊጾም። ገሊጹ። ድሕሪ ሒደት ሰዓታት ድማ ከንቲባ እታ ኣብ ዩክሬን ማእከል ኢንዳስትሪ ዝኾነት ክሩምንችክ ብተደጋጋሚ ሰፊሕ መጥቃዕቲ ከም ዝተፈጸማ ገሊጹ። ከንቲባ ቪታሊ ማትሊስክ ኣብ ልዕሊ መሰረተ ልምዓት ከተምኡ ሰፊሕ መጥቃዕቲ ከም ዝተኻየደ ሓቢሩ። ክሳብ ሰንበት ንግሆ ክንደይ ዝኣክል ጉድኣት ከም ዝበጽሖ እኳ ብንጹር እንተዘይተፈለጠ፣ እቲ ከንቲባ ግን ገለ ኣገልግሎት ማይን ኤሌክትሪክን ከም ዝተቋረጸ ገሊጹ ኣሎ። ሩስያ ኣብ ወርሒ ለካቲት 2022 ምሉእ ወራር ካብ ትጅምር ንደሓር፣ እታ ከተማ ብተደጋጋሚ ዒላማ ኮይና ጸኒሓ ኣላ ክብል ቢቢሲ ጸብጺቡ ኣሎ። ክቡራት ሰማዕትና፣ ዕለታዊ ዜናታት 104.4 ሬድዮ ኤፍኤም መቐለ ኢኹም ኣብ ምክትታል ትርከቡ። ሕዚ ድማ ብዝርዝር ናብ ዝሓዝናዮም ዜናታት ክነሰጋግረኩም። ኣብዚ ሕዚ እዋን ከተማ መቐለ ኣብ መዓልቲ 120,000 ሜትር ኩቢክ ጽሩይ መስተ ማይ ከም ዘድልያን፣ ነገር ግን መዓልታዊ ትረኽቦ ዘላ መጠን 30 ሜትር ኩቢክ ጥራሕ ከም ዝኾነን ዋና መካየዲ ስራሕ ቤት ጽሕፈት ማይን ፈሳስን ከተማ መቐለ ዶክተር ኣሸናፊ ዘኣብርሃ ሓቢሮም። ዶክተር ኣሸናፊ ወሲኾም፣ ሕጽረት ጽሩይ ዝስተ ማይ ከተማ መቐለ ብዘላቕነት ንምቕራፍ ምስ መዳርግቲ ኣካላት ብምውዳድ ይስራሕ ከም ዘሎ ድማ ገሊጾም ኣለዉ። ብርሃኑ ወልዳይ ተወሳኺ ኣለዎ። ቀረብ ጽሩይ መስተ ማይ ከተማ መቐለ ናብ ዝሐሸ ብርኪ ንምምጻእ ይስራሕ ከም ዘሎን፣ ነገር ግን ኣብዚ ሕዚ እዋን ልዕሊ 120,000 ሜትር ኩቢክ ጽሩይ መስተ ማይ ክቐርብ እናተገበኦ፣ 30,000 ሜትር ኩቢክ ማይ ጥራሕ ይቐርብ ከም ዘሎ ዋና መካየዲ ስራሕ ቤት ጽሕፈት ማይን ፈሳስን ከተማ መቐለ ዶክተር ኣሸናፊ ዘኣብርሃ ሓቢሮም። ልዕሊ 32,000 ሄክታር ዝኣክል ስፍሓት ኣሎ እዚ ከተማ እዚ። በዝሒ ዓይኒ ክንሪኦ ከለና እውን ልዕሊ 1.2 ሚልዮን ህዝቢ እዩ ሒዙ ዝርከብ ማለት እዩ። ኣብ ርእሲ እዚ ብርክት ዝበሉ ተፈናቐልቲ፣ ብርክት ዝበሉ ኣብ ሕድሕድ ገዛን ኣብ ኣይዲፒ ሰንተርን ኣለዉ። ሶ እዚ ዝወለዶ ኣብ መንጎ እቲ ጠለብን ቀረብን ሰፊሕ ዝኾነ ኣፈላላይ ኣሎ። ከም ከተማ ልዕሊ 120,000 ሜትር ኩቢክ እዩ ዝሓትት ብመዓልቲ ማለት እዩ። ብጭቡጥ እዚ ናብ ሕብረተሰብ ነቕርቦ ዘለና ግን ካብ 30,000 ዘይበልፅ እዩ ማለት እዩ። እዚ ዘርእየካ ኣብ መንጎ ጠለብን ኣብ መንጎ ቀረብን ሰፊሕ ዝኾነ ኣፈላላይ ከም ዘሎ፣ እሱ ዝወለደ ድማ ከይዱ ከይዱ ኣብቲ ፍትሓዊ ክፍፍል፣ ከይዱ ከይዱ ኣብቲ እቶት ናይ ባዕሉ ዝኾነ ኣሉታዊ ፅዕንቶ ከም ዘሎ ንምርዳእ ይከኣል ማለት እዩ። ግልጋሎት ጽሩይ መስተ ማይ ከተማ መቐለ ብዘላቒ ንምፍታሕ ዝተጀመሩ ዓበይቲ ፕሮጀክትታት ብእዋኖም ተሃኒጾም ናብ ግልጋሎት ክኣትዉ ምግባር ከም ዝኾነ ዝሓበሩ ዶክተር ኣሸናፊ፣ ነዚ ንምዕዋት ድማ ምስ ዝምልከቶም ኣካላት ብምውዳድ ይስራሕ ከም ዘሎ ገሊጾም። ከም ከተማ እቲ ዘሎ ምህርቲ ማይ ንምውሳኽ ዝተፈላለዩ ስትራቴጂታት ሓንፂፅና ኣብ ምስራሕ ኢና ንርከብ። ካብቶም ሒዝናዮም ዘለና መደባት ሓደ እቲ ናይ ሓፂር ግዜ መፍትሒ ኢልና ዝሓዝናዮም ኣለዉ። ካልኣይ ናይ ማእኸላይ ግዜን ናይ ነዊሕ ግዜን ኢልና መፍትሕታት ዘቐመጥናዮም ኣለዉ። ካብቶም ናይ ሓፂር ግዜ መፍትሕታት ዝተወሰነ ጎዳጉዲ እናኳዓትካ ናብቲ ሲስተም ተወሳኺ ምህርቲ ምውሳኽ እዩ እቲ ናይ ሓፂር ግዜ መፍትሒ። ካልኣይ እታ ዘላ ማይ ብኣግባቡ ናብ ሕብረተሰብ ኣብ ክንዲ ምብፃሕ ብርክት ዝበለ በቢቦትኡ ዝባክን መዓት ማይ ብዙሕ እዩ። ሶ እቲ ብኽነት ማይ ምቕናስ እውን ኣብ ከባቢና ዘለዉ መዳርግቲ ኣካላት እውን እቲ ዝኒሀና ሕፅረት ናይ መሽነሪ ክኸውን ይኽእል እዩ፣ ናይ ንብረት ክኸውን ይኽእል እዩ። ንሳቶም ቅርብ ኢልና ተወሳኺ ሃፍቲ ንረኽበሉን ተሓቢርና ንሰርሐሉ መንገዲ ኢና ንፈጥር ዘለና። ከም ናይ ማእኸላይ ግዜ መፍትሒ ኢልና ከም ትካል ንሓስቦ ሓደ ገረብ ሰገን ካልኣይ ፌዝ ኣብ ስራሕ ዝተጀመረ ፕሮጀክት ኣሎ። በቲ ዝተቐመጠሉ ዲዛይን፣ በቲ ዝተቐመጠሉ ውዕሊ መሰረት ተዛዚሙ ናብ ግልጋሎት ክውዕል ኣለዎ ዝብል ሓሳብ እዩ ዘለና። እዚ ብዋናነት ምስ ቢሮ ማይን ኢነርጂን ተሓቢርና ንሰርሖ ዘለና ፕሮጀክት እዩ። ኣብ መወዳእታ ኣብ ከተማ መቐለ ዘሎ ማይ ናይ ፅሬት ፀገም ኣለዎ ዶ ትብሉ ዝብል ሕቶ እንትምልሱ፣ ቤት ፅሕፈት ግልጋሎት ማይን ፈሳስን ከተማ መቐለ ዘቕርቦ መስተ ማይ ዓበይቲ ከይዲታት ሓሊፉ ምንም ፀገም ከም ዘይብሉ ምስ ገለፁ፣ ነገር ግን ብውልቀ ሰባት ዝፈሓሩ ጎዳጉዲ ግና ሕብረተሰብ ተዘይጥቀም ከም ዝምረፅ ሓቢሮም። ከተማ መቐለ ካብ ክልተ ዓይነት ሶርስ ማይ ትረክብ። ገፀ ምድሪ ዝበሃል ገረብ ሰገን ኢልና፣ ካልኣይ ከዓ ካብ ጎዳጉዲ ማለት። እቲ ካብ ገፀ ምድሪ ንረኽቦ ዘድሊ ናይ ትሪትመንት ፕላንት ሓሊፉ በቲ ትካል ዝደልዮ ዘቐመጦ ስታንዳርድ መሰረት ሓሊፉ እዩ ናብ ተጠቀምቲ ዘብፅሕ ዘሎ። ናይ ዋተር ኳሊቲ ሽግር ኣለዎ ኢልና ኣይንወስድን ከም ትካል። ከባቢ እዚ ናይ ላምስቴን ኤርያ እዩ። ሳንድስቶን ክምችት ዘሎ ሶርስ ዝወለዶ ዝተወሰነ ኣይረን ኮንተንት ፀገማት ክህልዎ ከም ዝኽእል ተሓሳቢ ምግባር የድሊ። ዋላ እሱ እውን እንተኾይኑ ግን እቲ ናይ ኢትዮጵያ ዋተር ኳሊቲ ስታንዳርድ ከምኡ እውን እቲ ናይ WHO ስታንዳርድ መሰረት ጌርካ ከማልእ ኣለዎ ኢልና ኢና ከም ትካል ንሰርሕ። ንኡ ከማልእ ዝኽእል ከዓ ዘድሊ ናይ ክሎሪኔሽን ናይ ካልኦት ስራሕቲ እውን ኳሊቲ ኣንፃር ክንርኢ ከለና ከም ትካል እስካብ ሕዚ ብዘለና ትዕዝብቲ ናብ ሕብረተሰብ ዝበፅሕ ማይ ናይ ፅሬት ፀገም ኣሎ ኢልና ኣይንወስድን፣ ግን ዋሕዲ ፀገም ኣሎ ኢልና ኢና ንግምግም ማለት እዩ። ኣብዚ ከተማ ብርክት ዝበላ ጎዳጉዲ ይኳዓታ እየን። ብውልቀ ሰብ ዝኳዓታ ዘለዋ ጎዳጉዲ ኣብኣተን ሰፊሕ ዝኾነ ናይ ኳሊቲ ፀገም ክህሉ ይኽእል እዩ። ሕብረተሰብ እዚ ብኣግባቡ ተረዲኡ ንመስተ ማይ ክጥቀመሉ ከም ዘይብሉ ኢና ምኽረ ሓሳብ ነቕርብ። ብሰንኪ ጽንተታዊ ኲናት ኣብ ግልጋሎት ሕክምና ኣዴታትን ህጻናትን ዘጋጥም ዘሎ ጸገማት ንምቕራፍ ብፍሉይ ትኹረት ይስራሕ ኣሎ ክብሉ መተሓባበሪ ክትትል ሕክምና ኣዴታትን ህጻናትን ሓፈሻዊ ሆስፒታል ኲሓ ኣይተ መንግስቱ ለምለም ሓቢሮም። ኣይተ መንግስቱ ኣስዒቦም፣ ሞት ኣዴታትን ህጻናትን ትግራይ ኣብ ምንካይ መንግስታውን ዘይመንግስታውን ትካላት ዝጀመርዎ ስራሕቲ ብቐጻልነት እውን ኣጠናኺሮም ክቕጽልሉ ከም ዝግባእ መልእኽቶም ኣሕሊፎም ኣለዉ። ኣብዚ ጉዳይ ተወሳኺ ኣለና። ብሰንኪ ጽንተታዊ ኲናት ኣብ ግልጋሎት ሕክምና ኣዴታትን ህጻናትን ከምኡ እውን ኣብ ሰብ ሞያ ጥዕና ከቢድ ማህሰይቲ ከም ዝበጽሐ ዝሓበሩ መተሓባበሪ ክትትል ሕክምና ኣዴታትን ህጻናትን ሓፈሻዊ ሆስፒታል ኲሓ ኣይተ መንግስቱ ለምለም፣ ይኹን ደኣ እምበር ኣብዚ ሕዚ እዋን ኩለ መዳያዊ ጸገማት ተሰኪምና ዝሐሸ ግልጋሎት ሕክምና ንምሃብ ብፍሉይ ትኹረት እናስራሕና ንርከብ ክብሉ ገሊጾም። ቅድሚ እቲ ጦርነት ኣብ ጥዕና ጽቡቕ ስራሕቲ ይስራሕ ነይሩ። እቲ ዝነበረ ኲናት ብዙሕ ኣብ ኣዴታትን ህጻናትን ብዙሕ ሞትን ስቓይን ብዙሕ ነገራት ኣስዒቡ እዩ። ግን ሕዚ ዋላ ብዙሕ መሰናኽላት ኣለውና፣ ብዙሕ ቻለንጅ ኣለውና። ምኽንያቱ ቀረባት ናይ ምውሓድ ኣለዉ፣ ናይ ጥዕና በዓል ሞያ ንባዕሉ ብትኽክል ማለተይ ናይ ደመወዝ ምጉልእላእ ነይሩ፣ ብዙሕ ነገር እኒአና። ኮሚትድ ኮይኑ ፅሬቱ ሓልዩ ንከይኸይድ ማለት እዩ። ንእሽተይ ምትዕንቓፋት እኒኦ። ግን ዋላ እዚ ክኢሉ ግን ብታ ዝኸኣላ በዓል ሞያ ግን ንስና ሕዚ እኒኦ ናይ ትራንስፖርት ፀገም ብዙሕ ነገር ባዕሉ መስዋእቲ እናኸፈለ ቁርፀኛ ኮይኑ ዝሐሸ ግልጋሎት እናሃበ ይርከብ። ኣይተ መንግስቱ ወሲኾም፣ በብእዋኑ ዘጋጥም ዘሎ ሞት ኣዴታትን ህጻናትን ንምንካይ ብዝኸኣልናዮ ዓቕሚ ሞያዊ ሓላፍነትና ንዋጻእ ኣለና ኢና ድሕሪ ምባል፣ ብፍላይ ድማ ትካላት ገበርቲ ሰናይ ህይወት ኣዴታትን ህጻናትን ኣብ ምድሓን እጃሞም ንኸወፍዩ ጻውዒት ኣቕሪቦም። ህይወት እናሃበት ህይወት ክትስእን የብላን ዝብል ጭርሖ ሒዙ ዓቕሙ ብዝፈቐዶ ኩሉ ቁርፀኛ ኮይኑ ፅሬት ዘለዎ ግልጋሎት ብምሃብ እታ ኣዶ ነቲ ህፃንን ውሑሳት ኮይኖም ጥዕንኦም ዝተማልአ ኮይኖም ንክወፁ እናሰርሐ ይርከብ ማለት እዩ። ብዙሓት NGOታት እኒኦ እዮም ማለት ኣብ ኣዴታትን ህፃናትን ብዙሕ ዝሰርሑ NGOታት እኒኦ ብጣዕሚ ብዙሓት ማለት እዩ። እና ኣዶ ማለት በቃ ዓንዲ ንሓንቲ ሃገር ስለ ዝኾነት ኩሉ ገባሪ ሰናይ ይኹን መንግስታዊ ይኹን ዘይመንግስታዊ ትካላት ኩሎም ኢዶም ኣእትዮም ዝሐሸ ግልጋሎት ኣዴታትን ህፃናትን ንክረኽቡ ኣስተዋፅኦ ንክገብሩ ፃውዒት የቕርብ ማለት እዩ። ኣብ መወዳእታ ኣይተ መንግስቱ ከም ዝበልዎ፣ ቢሮ ጥዕና ትግራይ ምስ ዘይመንግስታውያን ትካላት ብምውዳድ ኣብ ግልጋሎት ሕክምና ኣዴታትን ህፃናትን ዝሰርሖም ዘሎ ስራሕቲ ኣጠናኺሩ ክቕፅለሉ ይግባእ ዝበሉ ኮይኖም፣ ሰብ ሞያ ጥዕና እውን ግቡእ ግልጋሎት ብምሃብ ህይወት ኣዴታትን ህፃናትን ንከውሕሱ መልእኽቶም ኣሕሊፎም። ሕብረት ስራሕ ማሕበር ዕቋርን ልቓሕን ቤትና ቁጠባዊ ዓቕሚ ትግራይ ንምዕባይን ስራሕ ዕድል ፈጠራ መናእሰይ ንምስፋሕን ትኹረት ገይራ ክትሰርሕ እያ ኢሎም ኣቦ ወንበር እታ ማሕበር ኣይተ ኣለም ኣፅብሃ። ኣይተ ኣለም ነዚ ዝበሉ እታ ማሕበር 28 ሕዳር 2018 ዓመተ ምህረት ሓፈሻዊ ጉባኤ ምስረታኣ ኣብ ዘሳለጠትሉ እዋን እዩ። ገብረዋህድ ዳንኤል ተወሳኺ ኣለዎ። ሕብረት ስራሕ ማሕበር ዕቋርን ልቓሕን ቤትና ብ200 መስረትቲ ኣባላትን ብ10 ሚልዮን ብር ካፒታልን ሒዛ ቁጠባዊ ዓቕሚ ትግራይ ንምዕባይን ስራሕ ዕድል መናእሰይ ንምስፋሕን ዓሊማ ዝተጣየሸት እንትኸውን፣ ብፍላይ ድማ ብሰንኪ ኲናት ኣብ ልዕሊ ፋይናንሳዊ ትካላት ዝበፅሐ ዕንወት ንምንቕቓሕን ሕብረተሰብ ፋይናንሳዊ ተበፃሕነት ንክህሉ ኣበርቲዓ ከም ትሰርሕ ኣቦ ወንበር እታ ማሕበር ኣይተ ኣለም ኣፅብሃ ሓቢሮም። እዛ ሕብረት ስራሕ ማሕበር እዚኣ ያው እቲ ሒዛቶ ዝተበገሰት ዓላማ ብጣዕሚ ሰፋሕቲ ዓላማታት እዮም። ሕብረተሰብና ዘለዎ መነባብሮ ደረጃ ይፍለጥ እዩ። ስለዚ መብዛሕትኡ ሕብረተሰብና ንባንኪ ተበፃሕነት የብሉን። ስለዚ ንሕና ነቲ ሕብረተሰብና ኣብ ጥቕኡ ኮይንና ናይ ባንኪ ኣገልግሎት ናይ ምዕቋር ባህሉ ከዕቢ ንምግባር እዩ እቲ ዋና ዓላማና። እዚ ማለት በቢዓቕሙ በብወርሑ ዓቒሩ ዝሐሸ ነገር ንክበፅሕ እዩ። ቀፃሊ ግን ብዙሕ ዓቕሚ ዘለዎ ሰብ ኣሎ፣ ብዙሕ ናይ ሃፍቲ ዓቕሚ ዘለዎ ሰብ፣ ብዙሕ ናይ ርእሲ ዓቕሚ ዘለዎ ሰብ ኣሎ። ስለዚ እዞም ነገራት እዚኦም ኣዋዲድና እታ ሕብረት ስራሕ ማሕበር ናብ ቀፃሊ ዝሐሸ ሕብረት ስራሕ ማሕበር ኮይና ካብኡ ከዓ ናብ ማይክሮ ፋይናንስ ብኡ ኣቢላ እውን ናብ ባንኪ እትዓብየሉ ደረጃ ምሓዝ ኢና ናይ መጀመርያ ራእይና ማለት። ተበፃሕነታ እውን ናይ መላእ ትግራዋይ ልቓሕን ዕቋርን ሕብረት ስራሕ ማሕበር ክንገብራ እዩ እቲ ዓላማና። ልኡ ሒዝና እውን ኢና ንንቀሳቐስ ኣለና ማለት። ከም ኣገላልፃ ኣይተ ኣለም፣ ሕዚ እውን እቲ ዝበፅሐ ዕንወት ዳግመ ንምህናፅ ግደ ፋይናንሳዊ ትካላት ዝለዓለ ከም ዝኾነ ምስ ሓበሩ፣ እዚ ድማ ዘለና ሃፍትን ፍልጠትን ኣዋዲድና ናብ ረብሓ ክነውዕሎ ይግባእ ክብሉ ኣገንዚቦም። ኣብ ከቢድ ሃሰያ ዝርከብ ህዝቢ እዩ ዘለና። ግን ዝሮ ዝሮ ኣብ ሃሰያ ኣለና ኢልና ናቆዘም ካብ ምንባር ያው መፍትሒ ክኾነ ይኽእል እዩ። እቲ ዘሎ መፍትሒ እንታይ እዩ? ዘለካ ሃፍቲ ከመይ ጌርካ ኣዋዲድካ፣ ከመይ ጌርካ ተቓናጂኻ ናብ ዝሐሸ ደረጃ ንብጻሕ እዩ እቲ ዋና ዓላምኡ። ናይና ማሕበር እውን ክትደራጀ ዘላ ያው እቲ ዝረአ ዘሎ ኩሉ ነገር ኣብ ግምት ኣእትያ፣ ያው እቲ ዘሎ ችግር ኣብ ግምት ኣእትያ፣ እቲ ማሕበረሰብና ግን ዝሮ ዝሮ እታ ዘላቶ ዓቒሩ ብስርዓት ተዘይተጠቒሙ እቲ ሓደጋ ዝገደደ ስለ ዝኾነ፣ ስለዚ እቲ ናይ ምዕቋር ባህሉ ኣዕብዩ ክኸድ ኢና እቲ ዋና ዓላማ። በዚ ኣቢሉ ከዓ እቲ ሕውየቱ የረጋግጽ ማለት እዩ። ዝለዓለ ናይ ስራሕ ስእነት ኩነታት ኣሎ። ካፒታል እናዓበየ ብዝኸደ ቁጽሪ ብዙሓት ተጋሩ ተቖጺሮም ዕድል ዘብሉሉ፣ ካብ ዝተፈላለየ ዓድታት ዝኸድሉ፣ ኣብታ ማሕበርና ዓቒሮም ዝሐሸ ካፒታል ፈጢሮም ናብ ዝተፈላለዩ ንግዲ ዝሰማረዩሉ ዋና ስራሕ ዕድል ዝፍጠረሉ ኩነታት ግን እንታይ እዩ? ብሰንኪ ሕጽረት ገንዘብ ብዙሕ መንእሰይ ኣሎ፣ ስራሕ ይደሊ፣ ግን መነሻ ካፒታል ዝሰኣነ ብዙሕ ሰብ ኣሎ። ስለዚ እዚ መነሻ ካፒታል እዚ ተፈቲሑ ናብ ተፈቲሕናሉ ብዙሕ ወጣት ርእሶ ኣለዎ፣ ተበግሶ ኣለዎ። ስለዚ እቲ ናይ ቅርሺ ችግሩ ጥራሕ ተፈቲሕናሉ ብዙሓት ስራሕቲ ክፈጥር ይኽእል እዩ። ኣባላት እታ ማሕበር ብግደኦም ዕቋርን ልቓሕን ቤትና ዝጀመረቶ ልኡኽ ኣብ ሽትኡ ንምብፃሕን ብፍላይ ድማ ፀገም ሕብረተሰብ ንምፍታሕ ትገብሮ ዘላ ምንቅስቓስ ብምጥንኻር ዕዉት ስራሕ ንምስራሕ ኣብ ጎና ኮይኖም ከም ዝሰርሑ ሓቢሮም። ስመይ ክብሮም ኪሮስ ደስታ ይበሃል። ቤትና ዕቋርን ልቓሕን ትግራይ ተወዳዳሪ ኸይኑ ልህዝብና ዓለማት ዝኽተላሉ፣ ሕዚ ግን ከዓ ብዝሐሸ መልክዑ ኣብኡ መስራትን ዓቋርን ከይነ ተጠቃሚ ዝኸውን ማለት እዩ። መላእ ትግራይ ብዝፀፈፈ መልክዑ ፍትሓውን ተጠያቕን ግልፅነትን ዘለዎ ዕቋርን ልቓሕን ንክኸውን ዓቕመይ ብዝፈቐዶ ኩሉ እየ ዝብል። ስመይ ወይዘሮ ኣበባ ግደይ ካሕሳይ ይበሃል። እቲ ዕቋሪ ልቓሕ እዚ ሕዚ እቲ ዝዓበየ እቲ ሕዚ እኒአና ብፍላይ ምስ ዳግመ ህንፀት ትግራይ እውናይ ተተሓሒዙ እቲ ዕቋር ኣብ ሓደ ተደራጅዩ ከምዚ ሕጋዊ ሰውነት ረኺቡ ክዓቁር ተሎ እቲ ዝዓበየ ዓላምኡ መጀመርያ ኣባላት ብዝለዓለ ደረጃ ጠቒሙ ካብኡ እውናይ ናይ ከባቢ ልምዓት እውን ብዝሐሸ ደረጃ ናብ ምልማዕ ክንሸግር ኢና። ከምቲ ኣብ ዝተፈላለየ ከባቢታት ጨንፈር እውን ከፊትና ብዝለዓለ ዕቋር ኩላትና ኣብ ዝለዓለ ደረጃ ኣብፂሕና ሕብረተሰብና ንጠቕመሉ ዳግመ ህንፀት ትግራይ እውናይ ብኡ ገይሩ ያው ዝሳለጠሉ። ክቡራት ሰማዕትና፣ ዜናታትና ቅድሚ ምዝዛምና ዓበይቲ ነጥብታት እዚ ዕለት ክነዘኻኽረኩም። ህሉው ምንቅስቓስ ዓውደ ኢንቨስትመንት ዞባ ደቡብ ትግራይ ትኹረት ዝገበረ ዋዕላ ፎረም ኢንቨስትመንት ኣብ ከተማ መኾኒ ተሳሊጡ። ብሰንኪ ፅንተታዊ ኲናት ኣብ ግልጋሎት ሕክምና ኣዴታትን ህፃናትን ዘጋጥም ዘሎ ፀገማት ንምቕራፍ ብፍሉይ ትኹረት ይስራሕ ኣሎ ክብሉ መተሓባበሪ ክትትል ሕክምና ኣዴታትን ህፃናትን ሓፈሻዊ ሆስፒታል ኩሓ ኣይተ መንግስቱ ለምለም ሓቢሮም። ማሕበር ተጋሩ ሱዳን ጨንፈር ፖርት ሱዳን ብሰንኪ ኲናት ካብ ኣልፋሽር ንዝተፈናቐሉ ሱዳናውያን ወገናት ሰብኣዊ ሓገዝ ገይሩ። ወተሃደራት ቤኒን ዕልዋ መንግስቲ ከም ዝፈጸሙ ኣፍሊጦም። ክቡራት ሰማዕትና፣ ነዚ ዕለት ዝሓዝናዮም ዜናታት እዚኣቶም ይመስሉ ነይሮም። ምስ ዜናታት እዚ ዕለት ፊልሞን በየነ ንምክትታልኩም ነመስግን። ምስ ዝተረፉ ምድላዋት 104.4 ሬድዮ FM መቐለ ጽቡቕ ጻንሒት ክኾነልኩም ተመኒና። ሰላም። ዜና መጽሔት። ዜና መጽሔት። ዜና መጽሔት። ዜና መጽሔት።